ሎማዓንቲ ቃል ኣምላኽ ንሪኦ፣ ንዓይ፣ ነቶም ኣሕዋት ምሳይ ዝነበሩን ንህዝቢ ቤተ ክርስቲያን ዝን መልእኽቲ እዩ። ሕጂ ስልኩም ከም ታራ ናይ ሰንበት ስብከት ከይትሰምዑኒ። ሓጻር እየ ዝዛረብ፣ ግን መልእኽቲ እየ ክዛረብ። ኣሜን በለኒ። እዛ ሰንበት እዚኣ ቀዳመይቲ ሰንበት እያ። ናይዛ ዓመት እዚ ቀዳመይቲ ሰንበት እያ። እግዚኣብሔር ዝተመስገነ ይኹን። እግዚኣብሔር ከም ህዝቢ፣ ከም ቤተ ክርስቲያን ብውልቅና ኣምላኽ ተዛሪብኒ ኣሎ። እግዚኣብሔር ዝተመስገነ ይኹን። ብሰለስተ ብኣርባዕተ ኣረጋጊጽለይ እዩ። ትማሊ ምስዞም ኣሕዋት ዲስካስ እንዳገበርና ከለና፣ ሸዊት ሓወይ፣ ሬኻያ ኢኻ ምሽ? ኣይሕሱን እየ ዘለኹ። ምስክር ኣለዉ እዚ። ኣስሚር ኣላ፣ ኣድሒና ኣለ፣ ኩሎም ኣለዉ። እታ ቃል ንሳ ኸኣ እንታይ ኮይና? ኣብ ህይወተይ እንታይ ኮይና? መጽያ። እታ ሎሚ ክሰብካ ዘለኹ፣ እታ እግዚኣብሔር ተዛረበኒ፣ ብሰለስተ ነገር ኣረጋጊጹለይ እግዚኣብሔር። ስለዚ መልእኽቲ እየ ክዛረብ፣ ስብከት ኣይኮንኩን ክሰብኽ። ከም ናይ ሰንበት ስብከት ከይትሰምዓኒ። ኣሜን። ከም ተራ መዓልታዊ መጺና ንሰምዖ ቃል ኣምላኽ ከይመስለካ ሕጂ። ንዓመትና ዝኸውን፣ ነዚ 12 ወርሒ ዝኸውን እግዚኣብሔር ኣብ ህይወትና ክገብሮ ዝደለየ፣ ኣብ እግዚኣብሔር ድማ ኣብ ህይወትና ከሕልፈና ዝደለየ፣ ከሳግረና ዝደለየ፣ ክእትወና ዝደለየ ቦታ ኣሎ። እግዚኣብሔር ዝተመስገነ ይኹን። ኣሜን ክሰምዕ እስኪ። ኣሜን ክሰምዕ። ጎይታ ከምዚ ኢሉኒ፣ እዚ ዓመት እዚ ዓመት ረሓቦት እዩ ኢሉኒ። ኣይሰማዕኩም። እስኪ ብጣቂዒት ብእልልታ። ንሓደ ሰብ መልእኽቲ ኣለኒ። እዚ ዓመት እዚ ዓመት ረሓቦትኪ እዩ። እዚ ዓመት እዚ ዓመት ረሓቦትካ እዩ። ክትርሕብ ኢኻ ብኩሉ ነገር። እግዚኣብሔር ዝተመስገነ ይኹን። ናይ ረሓቦት ግዜ ኣብ ቅድመኻ እግዚኣብሔር ኣዳልዩ ኣሎ። ናይ ምስፋሕ ግዜ እግዚኣብሔር ኣብ ቅድመኻ ኣዳልዩ ኣሎ። ካብ ጸቢብ ክትወጽእ ኢኻ። ኣታ ሰብ ኣሎ ድዩ ኣብዚ ጉባኤ? በኢየሱስ ስም። ላስካና ማዲለ በረ ለበጅና ማላላ ባዲለ በረ ለበድያ። ብብዙሕ ነገር ጸቢቡካ ክኸውን ይኽእል እዩ። ብብዙሕ ነገር ተጨኒቅካ ክትከውን ትኽእል ኢኻ። ብብዙሕ ነገር ድማ ጸላኢ ነገርካ ሒዝዎ ክኸውን ይኽእል እዩ። ነገርካ ኣጽቢብልካ ክኸውን ይኽእል እዩ። እዛ መዓልቲ እዚኣ ግን ኣነ ኣዋጅ እውጅ ኣለኹ፣ ናብ ረሃቦት ትኣትወሉ ግዜ እዩ። ብጥዕና ናብ ረሓቦት ክትኣቱ ኢኻ። ብኢኮኖሚ ናብ ረሓቦት ክትኣቱ ኢኻ። ብሰላም ናብ ረሓቦት ክትኣቱ ኢኻ። ብስራሕ ናብ ረሓቦት ክትኣቱ ኢኻ። ናብ ዘይተጸበኻዮ ዳይሜንሽን እግዚኣብሔር ብወዱ ብየሱስ ገይሩ ክወስደካ እዩ። ሃሌሉያ። ኣሜን። ሃሌሉያ። ዘፍጥረት ምዕራፍ 26 ኣውጻለይ እሙኒ። ምዕራፍ 26 ጥቕሲ 22። ናይ ምንታይ ዓመት እዩ? ኣይሰማዕኹም። ተዛረብ በጃኻ ኢለካ። ናይ ረሓቦት ዓመት እዩ። ዓመት ረሓቦት እስኪ በለኒ። ረሓቦት ማለት ገፊሕ ቦታ፣ ገፊሕ ኣትሞስፌር። ኣትሞስፌርና ክገፍሕ እዩ። ራእይና ክገፍሕ እዩ። ኣገልግሎትና ክገፍሕ እዩ። ስራሕና ክገፍሕ እዩ። ቢዝነስና ክገፍሕ እዩ። ትሕዝቶና ክገፍሕ እዩ። ነገርና ኩሉ እግዚኣብሔር ከርሕቦ ይብለካ ኣለኹ ብስም የሱስ። ካብኡ ድማ እንታይ ገበሩ? ምሳይ ኣንብቦ እስኪ። ካብኡ ድማ ገዓዘ። ካብኡ ድማ ገዓዘ በሉ። ሎም ሓደ ሰብ ካብ ጸቢብ ክግዕዝ እዩ። ኣታ፣ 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 ኣታ። ሎም ሓደ ሰብ ካብ ጸቢብ ነገር ክግዕዝ እዩ። ካብ ንእሽተይ ነገር ክግዕዝ እዩ። ካብ ውሑድ ነገር ክግዕዝ እዩ። ካብ ጸበበ ነገር እግዚኣብሔር ከግዕዞ እዩ። እግዚኣብሔር ዝተመስገነ ይኹን። ምናልባት ሎሚ ትሕዝቶኹም ንእሽተይ ድዩ ዘሎ? ምናልባት ሎሚ ነገርኩም ንእሽተይ ድዩ ዘሎ? ምናልባት ሎሚ ነገርኩም ጸቢብ ድዩ ዘሎ? እግዚኣብሔር ከግዕዘኩም እዩ። ካብኡ ድማ እንታይ ገበረ? ገዓዘ። ካልእ ዒላ እውን ኳዓተ። ብዛዕባኡ ግና ኣይተባኣሱን። ሕጅስ፣ ምሳይ በልዎ በጃኹም። እግዚኣብሔር ኣርሒቡልና እዩ እሞ ኣብዛ ሃገር እዚኣ እንታይ ክንገብር ኢና ኢሉ ስሙ ኸዓ እንታይ የውፃሉ? ውይ ተዛረቡ ባኒ። እስኪ ረሓቦት በሉ። ዓመተ ረሓቦት እስኪ በሉ። ኣብዚ ቦታ እዚ ኢሳቅ ከምቲ ኣብርሃም ኣቦኡ ዝገበሮ ኣብታ ሃገር ጥሜት ምስ ኮነ፣ ኣብታ ሃገር ዋሕዲ ምስ ኮነ፣ ኣብታ ሃገር ድማ ስእነት ምስ ኮነ፣ ከምቲ ኣቦኡ ኣብርሃም ዝገበሮ ንሱ ድማ ናብ ግብፂ ክወርድ ኢሉ ምስ ነቐለ እግዚኣብሔር እንታይ ኢልዎ? ኖ ኢልዎ። እስኪ ኖ በሉ። ኣይወርድን እየ በሉ። ናብ ረሓቦት ንኣትወሉ ሰለስተ መገዲ ከርእየኩም እየ። ኣብ መጨረሻ ከመይ ኢልና ናብ ረሓቦት ከም ንኣቱ ሰለስተ መገዲ ከርእየኩም እየ። ግን ክንኣቱ ኢና። ኣነ ክኣቱ እየ። እስኪ ኣነ ክኣቱ እየ በሉ። ኣነ ክኣቱ እየ በል፣ ግዲ የብልካን። ኣነ ናብ ረሓቦት ክኣቱ እየ። ክትርእየኒ ኢኻ። ሸዊት ሓወይ፣ ኣነ ክኣቱ እየ። ኣምላኽ ተዛሪብኒ እዩ። በፍጹም ለካ ኣለኹ ኣነ። ምሳይ ክትኣቱ ደሊኻ ነዚ ቃል እመኖ። ነዚ ቃል ውሰዶ። ብህይወትና፣ ብኣገልግሎትና፣ ብስራሕና፣ ብደቅና፣ ብኩሉ ነገርና ናብ ረሓቦት ክንኣቱ ኢና። ጭንቂ ዘበለ ካባና ክኸይድ እዩ። ስእነት ዘበለ ካባና ክእለ እዩ። ዋሕዲ ዘበለ ካባና ክእለ እዩ። ጸገም ዘበለ ካባና ክእለ እዩ። ኖ፣ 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 ኖ። እነግረካ ኣለኹ ኣነ። ትንቢት እየ ዝዛረብ ዘለኹ። እዚ ዓመት፣ እዚ ዓመት ረሓቦት ይብለካ ኣለኹ ኣነ። እንታይ ኢልዎ? ናብ ግብፂ ከይትወርድ። ሓደ ካብቲ ናብ ረሓቦት ንኣትወሉ መንገዲ ናብ ግብፂ ዘይምውራድ እዩ። እስኪ ናብ ግብፂ ኣይትውረድ በልዎ። ጥቕሲ 1 እሞ ንጀምራ። ጥቕሲ 1 ኣውፃለይ ኣብኣ ከለኻ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ኣሜን። ግብፂ ናይ ምንታይ ምሳሌ እዩ? ናይ ዓለም ምሳሌ እዩ። ብዘይ ቅድስና ንኣምላኽ ኣይንሪኦን ኢና። ካብቲ ሓደ ናብ ረሓቦት ንኣትወሉ መንገዲ ሓሳብ ግብፂ ዘበለ፣ ምኽሪ ግብፂ ዘበለ፣ ምስ ግብፂ ዘሎ ምትሓዝ ንቆርፆ ኢና። ኣሜን። እስኪ ክቆርፆ ይበሉ። እወ፣ ናብ ግብፂ እንታይ ትግበር ኢልዎ? ኣይትውረድ። ናብ ግብፂ ኣይወርድን እየ በሉኒ። ሓሳብ ግብፂ ኣይሓስብን እየ በሉ። ካብቲ ሓደ ናብ ረሓቦት ንኣትወሉ መንገዲ ምስ ዓለም ዘለና ርክብ፣ ምስ ዓለም ዘለና ኪዳን፣ ምስ ዓለም ዘለና ዝምድና፣ ምስ ዓለም ዘለና ምትንኻፍ ቆሪፅና፣ ኣሜን ኣሜን፣ በቲኽና ብቅድስና ናብ የሩሳሌም ጥራይ ብምኻድ፣ ሓሳብ የሩሳሌም ጥራይ ብምሕሳብ፣ የሩሳሌም ናይ ኣምላኽ ምሳሌ እዩ። ናይታ ቅድስቲ ከተማ ተምሳል እዩ። ግብፂ ኸዓ ናይታ ርኽስቲ ዓለም ተምሳል እዩ። ስለዚ ኣነ ናብ ግብፂ እንታይ ትግበር ኢልዎ? ኣይትውረድ። ናብ ግብፂ ትውረድ እስኪ በሉ። ካብ ጸሎት ኣይትውረድ። ካብ መንፈሳውነት ኣይትውረድ። ካብ ሓይሊ ኣምላኽ ኣይትውረድ። ካብ ምኽሪ ኣምላኽ ኣይትውረድ። ካብ ናይ እግዚኣብሔር ሓቂ ኣይትውረድ እምበር ኣነ ክነግረካ ናብ ረሓቦት ክትኣቱ ኢኻ። ሲምሶም ከዓ ናብ ቲምናታ ወረደ ኢሉ መጽሓፍ ቅዱስ። ክወርዶ ይግብኦን እዩ። ቲምናታ ክኸይድ ኣይግብኦን እዩ እኮ። እሱ ናዝራዊ እዩ። ንሱ ናይ እግዚኣብሔር ሰብ እዩ። ንሱ ቅቡእ እዩ። ክወርዶ ዘይግብኦ፣ ክርከበሉ ዘይግብኦ ኤርያ ከይዱ። ክንርከበሉ ዘይግብኣና ኤርያ ኣሎ ንሕና። ከም ናይ እግዚኣብሔር ሰባት ክንርከበሉ ዘይግብኣና ኤርያ ኣሎ። ሲምሶም ብለካ ኣለኹ። እዚ ዝተቐብአ ሰብ ቅብኣቱ ካብ ሓጢኣት ከናግፎ ይከኣለን። ምሳይ ኣለኻ ዶኒ? ጸጉሩ ሓይሉ ካብቲ ተዳልዩሉ ዘሎ ናይ ሓጢኣት መጻወድያ ከውፅኦ ይከኣለን። ሲምሶም ናብ ቲምናታ ምስ ወረደ ሓንቲ ደሊላ ትበሃል ሰበይቲ ተላልዩ። ኣይወርድን እየ እስኪ በሉ። በጃኹም ኣይወርድን እየ በሉ። ካብ ሓቂ ኣምላኽ ኣይወርድን እየ በሉ። ካብ መንፈሳውነት ኣይወርድን እየ በሉ። ካብ ጽድቂ ኣይወርድን እየ በሉ። ካብ ቅድስና ኣይወርድን እየ በሉ። ካብቲ ሓደ እምበኣር ናብ እግዚኣብሔር፣ ናብ ናይ እግዚኣብሔር ረሓቦት ንኣትወሉ መንገዲ ምስ ግብፂ ዘለና ኪዳን ምቑራፅ እዩ። በቃ ቅድስና እስኪ በሉ። ቅድስና ንእግዚኣብሔር በሉ። ብሓሳብና ንቅደስ፣ ብተግባርና ንቅደስ፣ ብዘረባና ንቅደስ፣ ብመገድና ንቅደስ፣ ብኩለንተናና እንታይ ንኸውን? የሱስ ክርስቶስ ጎይታ እዩ። ካልኣይ ናብ ረሓቦት ንኣትወሉ መንገዲ፣ ተቐዳማይ እንታይ ኢለኩም ኣለኹ? ናብ ግብፂ ናይ ምውራድ። ብምንታይ ብምንታይ? ብሓሳብና፣ ተግባርና፣ መካይዳና፣ ብኩለንተናና። ኣሜን ኣሜን። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ኣይደኸመን እግዚኣብሔር ኣሎ። እግዚኣብሔር ከይሰርሕ ኣብ መንጎናን ኣብ መንጎ እግዚኣብሔርን ሓንቲ ነገር እንታይ እያ ትኽልክሎ? ሓንትን ሓንትን እያ። እስኪ ሓንትን ሓንትን እያ በሉ። ንሳ ኸዓ እንታይ እያ? ሓጢኣት እዩ። ሓጢኣት እዩ። ናብ ግብፂ ዘይምውራድ እዩ። ናብ ግብፂ እንታይ ዘይምግባር? ብሓሳብካ ናብ ግብፂ ዘይምውራድ። እስራኤላውያን ንእግዚኣብሔር ኣብ ምድረ በዳ ከለዉ፣ ማና እንዳበልዑ ከለዉ፣ ካብ ከውሒ ከዓ እግዚኣብሔር ማይ እንዳስተዮም ከሎ፣ ልቦም፣ ሓሳቦም፣ ቀልቦም ግን ኣበይ ነይሩ? ኣብ ግብፂ ነይሩ። ይመስለኩም እግዚኣብሔር ንከነኣን ከእትዎም ክንዱ ዓመት ወስደሉ መስለኩም? ኣይኮነን። ግና ካብ ልቦም ግብፂ ከውፅኣ ነይርዎ። ግብፂ ካብ ልብኻ ከይወፀት ናብ ከነኣን ኣይትኣቱን ኢኻ በሎ። ከነኣን ናይ በረኸት ምሳሌ እዩ። ብዙሓት ሰባት ከነኣን ናይ መንግስቲ ሰማያት ምሳሌ ይገብሩ፣ ኣነ ይሰማማዓኒ። ከነኣን ናይ በረኸት ምሳሌ እዩ። ከነኣን ናይ ፈውሲ ምሳሌ እዩ። ከነኣን ናይ ምቕናዕ ምሳሌ እዩ። ከነኣን ናይ ጽጋብ ምሳሌ እዩ። ከነኣን ናይ ምርካብ፣ ናይ ምስፋሕ ምሳሌ እዩ። ምክንያቱ ኣብ ከነኣን ውግእ ነይሩ እዩ። ኣብ መንግስቲ ሰማይ ውግእ የለን። ሓፂር ኣርባዕተ ነጥቢ። ኣሜን። ከነኣን ናይ ምንታይ ምሳሌ እዩ? ናይ በረኸትና ምሳሌ እዩ። ናይ ፈውስና ምሳሌ እዩ። ናብ ከነኣን ክትኣቱ ተደኣ ኮንካ፣ እግዚኣብሔር ናብ ርሒብ ክእትወካ ተደኣ ኮይኑ፣ ናብ ረሓቦት ክእትወካ ተደኣ ኮይኑ፣ እግዚኣብሔር ናብ ጽድቂ ክእትወካ ተደኣ ኮይኑ፣ ጽጋብ ክኾነልካ ተደኣ ኮይኑ፣ ኣምላኽ መጀመርያ ግብፂ ካብ ልብኻ ከውፅእ ኣለዎ። እግዚኣብሔር ዝተመስገነ ይኹን። ናብ ግብፂ ይወርድን እየ በሉ። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ኣሜን። እቲ ካልኣይ ናብ ረሓቦት ንኣትወሉ መንገዲ፣ ኣብቲ ኣነ ዝበልኩኻ ደኣ እንታይ ግበር? ተቐመጥ። ኣበይ? ኣብቲ ኣነ ዝበልኩኻ እስኪ በሉ። እግዚኣብሔር ድማ ተራእዮ በሎ፣ ናብ ግብፂ ኣይትውረድ፣ ኣብቲ ኣነ ዝበልኩኻ ምድሪ ደኣ እንታይ ግበር? ኣብቲ ኣነ ዝበልኩኻ፣ ኣብቲ ኣነ ዝሓፀፅልካ ሕንፃፅ፣ ኣብቲ ኣነ ዝኣተኽልካ ኪዳን፣ ኣብኡ ደኣ ተቐመጥ እምበር እንታይ ትግበር ኢልዎ? ኣይትውረድ። ካልኣይ፣ ኣብቲ እግዚኣብሔር ዝበለና፣ ኣብቲ እግዚኣብሔር ተስፋ ዝኣተወልና፣ ኣብቲ እግዚኣብሔር ዝተዛረበና፣ ኣብቲ እግዚኣብሔር ብቓሉ፣ ብትንቢት፣ ብቅዱሳን ሰባት፣ ብመፅሓፍ ገይሩ ዝተዛረበና፣ ኣብኡ ጠጠው ንበል፣ ኣብኡ ንቀመጥ፣ ኣብኡ ደው ንበል፣ ኣብኡ ድማ እንታይ ንግበር? ንጽናዕ። እሱ በለ፣ እሱ በለ፣ እሱ ኣዘዘ። ሓደ ነገር ከረጋግጸልኩም፣ እግዚኣብሔር ተዳ ኢሉና ኮይኑ ክገብሮ እዩ። ብዘየገድስ ከመይ ትሓልፉ ኣለኹም፣ ብዘየገድስ ኩነታትኩም፣ ጥራይ እግዚኣብሔር እንታይ ይበል? ይበል። ጥራይ እግዚኣብሔር ይዛረብኩም። ኣብቲ እግዚኣብሔር ዝበለኩም፣ ኣብቲ እግዚኣብሔር ተዛረበኩም፣ ኣብቲ እግዚኣብሔር ድማ ዝሓሰበልኩም ቦታ ጽንሑ። እግዚኣብሔር ናብ ረሓቦት ክእትወኩም እዩ። ኣነ ሓንቲ ምሳሌ ኩሉ ሻዕ ትጥቀመላ ኣላ። ኣድራሻ ምስ ቀየርኩም ቀዳመይቲ ትገብርዋ ነገር እንታይ እያ? ኣድራሻ ምስ ቀየርና፣ ኣፓርትመንት ወይ ገዛ ሃውስ ምስ ገዛእና፣ ቀዳመይቲ ንገብራ ነገር እንታይ እያ? ኣብኡ እንደበልታ ኮንኩ ዶ? ኣድራሻ ምቕያር። ኣድራሻ እንድሕር ደይቀይርካ፣ እቲ ኩሉ ሜላትካ ናብቲ ናይ ቀደም ኣድራሻኻ እዩ ድኸይድ። ምሳይ ኣለኻ ዶ? ብዙሕ ግዜ እኮ እግዚኣብሔር መልስና ዝስእነና ዘሎ እኮ ኣድራሻ ስለ ድቕይር እኮ እዩ። ኣብቲ ዝበለና ኣይንጸንሕን ኢና። ኣብቲ እግዚኣብሔር ዝበለና ስለ ዘይንጸንሕ እኮ እዩ ብዙሕ መልስና ደንጉዩ ዘሎ። ምክንያቱ ንሕና ቦታ ቀይርና ኢና፣ ስፍራ ቀይርና ንጸንሖ። እግዚኣብሔር ኣብቲ ዝበለና ቦታ እስኪ፣ ኣብቲ ዝበለኒ ቦታ ክጸንሕ እስኪ በሉ። ኣብ ተዛረበኒ ቦታ ክጸንሕ እስኪ በሉ። ኣድራሻ ኣይቅይርን እየ እስኪ በሉ። ብኩነታት ሰፈር ኣይቅይርን እየ እስኪ በሉ። ብነገራት ሰፈር ኣይቅይርን እየ እስኪ በሉ። ኣብቲ ሃገር ተቐመጥ፣ እምነት ከኣ እንታይ ግበር? ድለ። ኣሜን። ናይ ብዙሓትና መልሲ ዝደንጉየ ዝመስለና ዘሎ ደንጉ ይኮነን፣ ኣድራሻ ስለ ዝቀየርና እዩ። ናብ ቦታና ንመለስ፣ ናብ ሰፈርና ንመለስ፣ ናብቲ እግዚኣብሔር ዝበለና ንመለስ። ኣነ እግዚኣብሔር ከምቲ ዝበለኒ ከምኡ ከም ዝገብሮ ንኣምላኸይ ይኣምኖ እየ ኢሉ። ዋው፣ እንዳጠለቅካ ማለት እዩ። ናብ ባሕሪ እንዳኸድካ ከለኻ መርከብካ እንዳጠለቀት ከላስ እንታይ ትብል? ኣነ ከምቲ ዝበለኒ ከምኡ ከም ዝገብሮ ንኣምላኸይ እንታይ ገብሮ እየ? ባሕሪ መርከብ እኮ ጥሕል እያ ደላ። ግዲ የለን፣ ሽግር የለን፣ ሽግር የለን። ጥራይ ይበልካ ንሱ። ስራሕና ክዕጾ እዩ፣ ካምፓኒና ክዕጾ እዩ፣ ገለ ኖ፣ ኖ፣ ኖ። ከምኡ ንዓኻ ካልእ እግዚኣብሔር ካምፓኒ ከፍተልካ እዩ። ሽግር የብሉን እግዚኣብሔር። ናይ ካምፓኒ ሽግር የብሉን እግዚኣብሔር። ጥራይ ንስኻ ደው በል ኣብ ዘለኻዮ። እግዚኣብሔር ንዓኻ ዝኸውን ሓድሽ ነገር ክገብር ይብለካ ኣለኹ። ኣታ ኣሜን እንደበለኒ። እግዚኣብሔር ብሓንቲ ካምፓኒ ምዕጻው ንዓኻ ጨንቆ መስለካ? እንዲያውም እግዚኣብሔር ዝሓሸ ደገ ከፍተልካ እዩ። ጥራይ ኣብ ዘለኻዮ ቦታ ጽናዕ። ጥራይ ኣብቲ እግዚኣብሔር ዝበለካ ጠጠው በል። ጥራይ ኣብቲ እግዚኣብሔር ዝበለካ እመን። ኣሜን ኣሜን። ደክሰምዕ። ካልኣይ ናብ ረሓቦት ንኣትወሉ መንገዲ እምበኣር ቅዱሳን ኣሕዋተይ፣ ተስፋ ኣምላኽ፣ ድምፂ ኣምላኽ፣ እግዚኣብሔር ዝበለና ነገር ሒዝና ጠጠው ምባል እዩ። ኣሜን። ክመጽእ እዩ። ብርግጽ ክመጽእ እዩ። ብርግጽ ናብ ህይወትኪ ብርግጽ ክመጽእ እዩ። ናብ ረሓቦት ክእትወኪ ብርግጽ ክመጽእ እዩ። ግን ነቲ ተስፋ ኣምላኽ ሒዝና እንታይ ንግበር? ጠጠው ንበል። እግዚኣብሔር ዝተመስገነ ይኹን። ሳልሳይ ብጣዕሚ ክዛረበሉ ዝደሊ ሓሳብ ግን እዛ ናይ መጨረሻ ሓሳብ እያ። እስከ ክሰምዕ ተዳልየ ኣለኹ በሉ። ዋው፣ ኣሜን። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ጥቕሲ 12 መውፃለይ ብሩኽ ሓወይ። ዘሊልካ 12 ከይደለይ። ሎሚ ንሓደ ሰብ መልእኽቲ ኣለኒ። ሎሚ ንሓደ ሰብ ዝኾን መልእኽቲ ኣለኒ። እግዚኣብሔር ናብ ረሓቦት ከእትወካ እዩ። እግዚኣብሔር ናብ ረሓቦት ከእትወኪ እዩ። እዚኣ እያ እታ ኣብዚ ዓመት እዚ ክንገብራ ዝግብኣና፣ ብጣዕሚ ክንጻጠላ ዝግብኣና እዚኣ እያ። ምሳይ በልዋ። ኢሳቅ ድማ ኣብታ ምድሪ እቲኣ ዘርአ። ዘርአ እስኪ በሉ። ዘርአ በሉ። ኣበይ? ናይ ምዝራእ ሕጊ ክንደይ ይርድኣና? እስኪ ናይ ምዝራእ ሕጊ ዝርድኣና። ናይ ምዝራእ ሕጊ ዝርድኣና። ጣፍ ዘርአ እንታይ ዝዓጽድ? ዳጉሻ ዘርአ እንታይ ዝዓጽድ? ስርናይ ዘርአ እንታይ ዝዓጽድ? ኣብዚ ዓመት እዚ ማለት እዩ። ካብቲ ቀንዲ፣ ካብቲ ወሳኒ ናብ ረሓቦት ንኣትወሉ መንገዲ ዘርኢ እዩ። ኣነ ሕጂ ገንዘብ ገለ ኣይኮንኩን ክብለኩም፣ ከምኡ ከይትጽበዩ። ገንዘብ ኣይኮንኩን ክብለኩም። ኢሳቅ ኣብታ ሃገር እቲኣ እንታይ ገበረ? ዘርአ እባበሉ። ኣብታ ሃገር እቲኣ እንታይ ገበረ? ዘርአ። ኣብዚ ዓመት እዚ ፍቕሪ ክንዘርእ ኢና። ኣሜን በለኒ። ኣብዚ ዓመት እዚ ጽድቂ ክንዘርእ ኢና። ኣብዚ ዓመት እዚ ምሕረት ክንዘርእ ኢና። ኣብዚ ዓመት እዚ ይቕሬታ ክንዘርእ ኢና። ኣብዚ ዓመት እዚ ሰላም ክንዘርእ ኢና። ኣብዚ ዓመት እዚ ፍቕሪ ክንዘርእ ኢና። ኣምላኽ ከኣ ኣብ ህይወትና ናብ ረሓቦት ክእትወና እዩ። ጽልኢ ዘበለ፣ ቂምታ ዘበለ፣ ምፍልላይ ዘበለ፣ ወገነይ ወገንካ ዘበለ፣ ኣምላኽ ዘይፈትዎ፣ ዓደይ ዓድኻ ዘበለ፣ ኩሉ ነገር ገዲፍና ኣምላኻዊ ዝኾነ ሓሳብ፣ ናይ ፍቕሪ ዘርኢ፣ ናይ ሕውነት ዘርኢ፣ ናይ ጽቡቕ ዘረባ ዘርኢ፣ ናይ ጽቡቕ ስራሕ ዘርኢ ክንዘርኢ ኢና። እግዚኣብሔር ከዓ ፈጺሙ ናብ ርሓወት ክእትወና እዩ። ኣሜን። እግዚኣብሔር ጽልኢ ይጸልእ እዩ። ጽልኢ እግዚኣብሔር እንታይ ይገብሮን እዩ? ኣይፈትዎን እዩ። እቲ ንሓዉ ዝጸልእ ብጣዕሚ ከቢድ እዩ። ብጣዕሚ ከቢድ እዩ። ክንደይ ኣለኹም ሰላም ዘይትበሃሉ? ብዚ ብጽልኢ ትረኣዩ ሰባት ኣለኹም። ምሕረት ይግበረልኩም እግዚኣብሔር። ብእውነት ምሕረት ይግበር። ሎሚ ንሓወይ ይቕሬታ ክገብረሉ እየ እስኪ በሉ። ንሓፍተይ ይቕሬታ ክገብረላ እየ እስኪ በሉ። ናይ ፍቕሪ ዘርኢ ክዘርኢ እየ እስኪ በሉ። ከም ቤተ ክርስቲያን ናይ ፍቕሪ ዘርኢ ክንዘርኢ ኢና። እግዚኣብሔር ከኣ ናብ ርሓበት ክእትወና እዩ። ባይዘወይ እግዚኣብሔር ናይ ስርዓት ኣምላኽ እዩ። እግዚኣብሔር ናይ ስርዓት ኣምላኽ እዩ። ኣሜን። እግዚኣብሔር ብስርዓቱን ብመገዱን እዩ ነገራት ዝገብር። ክብሪ ንኣምላኽ ይኹን። ጽልኢ ዘበለ ካብ ህይወትና ኣብዚ ዓመት እዚ ክወፅእ ኣለዎ። በፍጹም ክወፅእ ኣለዎ። ኣብዚኣ ሎም መዓልቲ ደሪብኩም ክትከዱ ኣለኩም። ኣብ ማእኸልኩም እንተለዉ ርኸብዎም። ኣብ ማእኸል፣ ኣብ ምሳኹም እንተዘየለዉ ደውሉሎም። በፍጹም ጽልኢ ዝበሃል፣ ቂምታ ዝበሃል፣ ቅንኢ ዝበሃል፣ ምንቀኝነት ዝበሃል፣ እዚ በቃ ታራ ነገር እዩ። በቃ ንዓናስ እስኪ ንዓይ ኣይምጥነንን ይበሉ። ኣረ በጃኹም ንዓይ ኣይምጥነንን ይበሉ። ንዓይ ኣይመልክዐይን ይበሉ። ንዓይ ኣይጽባቐይን ይበሉ። ዘርኢ ናይ ምንታይ ዘርኢ? ናይ ጽድቂ ዘርኢ፣ ናይ ፍቕሪ ዘርኢ። ነቲ እኩይስ ብምንታይ ሰዓርዎ ኢሉ መጽሓፍ ቅዱስ? ነቲ እኩይ ብምንታይ ሰዓርዎ? ብሰናይ። ሕዚ እዚ ብጣዕሚ እኮ ታራ ናይ መጀመርያ ትምህርቲ ናይ ድሕነት እየ እኮ ዝነግረኩም ዘለኹ። ግን ኣብ ህይወትና ስለ ዘሎ እኮ እዩ። ተታሒዝና ስለ ዘለና እኮ ኢና። እግዚኣብሔር ዝዛረበና ዘሎ እኮ እዚ ተታሒዝና ኣለና በዚ ብጽልኢ፣ ብቂምታ፣ ብምሕረት ብዘይምግባር፣ ፍቕሪ ብዘይምዝራእ። ኣሜን። ተፈታዊ ዘበለ ነገር ክገብር እየ እስኪ በሉ። ተፈታዊ ዘበለ ነገር ክገብር እየ በሉ። ጽቡቕ ዘበለ ነገር ክገብር እየ በሉ። ኣብዚ ዓመት እዚ እምበኣር ናብ ረሓቦት ንኣትወሉ ሳልሳይ መገዲ ጽቡቕ ዘርኢ ብምዝራእ፣ ጽቡቕ ሓሳብ ብምሕሳብ፣ ጽቡቕ ነገር ብምግባር። ክብሪ ንኣምላኽ ይኹን። ኣሜን ኣሜን። ፊልጲ 4 ከምዚ ኢሉ፣ ፊልጲ 4:8፣ ብዝተረፈስ ኣሕዋተየ ሓቂ ዘበለ፣ እስኪ ሓቂ ዘበለ በሉ። ሓቂ ክዘርእ እየ እስኪ በሉ። ነቲ ሓቂ ሓቂ ክብሎ እየ በሉ። ነቲ ሓሶት ከዓ ሓሶት ክብሎ እየ በሉ። ኣብዚ ዓመት እዚ ሓቂ ክንዘርእ ኢና። ኣብ ህይወትና ከዓኒ እግዚኣብሔር ናብ ረሓቦት ክትወና እዩ። ሓቂ ዘበለ በሉኒ። ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘበለ፣ ገለ ደግነት እንተሎ እንታይ ግበሩ? ብኡ ሕሰቡ። በቃ በቃ። ዘርእና እዚ ዓመት እዚ እዩ ዝኸውን። ናይዚ ዓመት ዘርእና እንታይ እዩ? ጽቡቕ ዘበለ፣ ተፈታዊ ዘበለ፣ ንኣሕዋትና ሰናይ ዘበለ፣ ክብሪ ዘበለ፣ ብልጽግና ዘበለ፣ ዓወት ዘበለ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ሳልሳይ ቀንዲ ናብ ረሓቦት ንኣትወሉ መንገዲ ጽቡቕ ዘርኢ ብምዝራእ እዩ። ኣሕዋትና ክባረኹ ከለዉ ምስኦም ክንሕጎስ ከለና፣ ኣሜን። ኣሕዋትና ክብልጽጉ ከለዉ፣ ንሕና ከዓ ምስኦም እንታይ ክንከውን? ክንሕጎስ ከለና። ጽቡቕ ክንሓስበሎም ከለና፣ ደግነት ክንሓስብ ከለና፣ ኣንታ እዚኣ ደኣ ከመይ ኢላ እያ ኣምጺኣቶ ደኣ እዚ እንድሕር ትብል ኣለኺ ግና ሕማቕ ዘርኢ እዩ። እስከ ሕማቕ ዘርኢ በሉ። ብዙሕ ግዜ ንሕና ሽግር ኣለና። ኣምላኽ ምሕረት ይግበረልና። ሰብ እንታይ ኢሉ ሓደ ሰባኻይሲ፣ ንምንታይ ሓበሻሲ ኣብ እንዳ ሓዘን ብዙሕ ዝመጽእ ኢሉ። ሓጎስ ክኸውን ከሎ ግን፣ ዋእ፣ እንድሕር ሕጂ ኣልጌ ግራጁዌት ገይራ ተንበሃል፣ ዋእ፣ መዓስ እያ ተማሂራ? ከመይ ኢላ ደኣ ግራጁዌት ገይራ ኢና ንብል፣ ምሽ? ፕሬዝ ጋድ፣ ኣምላኽ ይመስገን፣ እንቋዕ እግዚኣብሔር ረድኣ ኣይንብልን ኢና። ኣይንብልን ኢና። መዓስ እያ ተማሂራ? ዋእ፣ ቤን ደኣ ተማሂራ። ትምሃር፣ እንታይ ገደሰኪ እስኺ? በቃ፣ ተባሪኻ ኣላ፣ ግራጁዌት ገይራ ኣላ፣ ዓብያ ኣላ፣ ፕሮሞሽን ወሲኻ ኣላ፣ ሰፊሓ ኣላ፣ ርሒባ ኣላ። እንታይ ንገብር ንሕና? ጽቡቕ ንሓስብ። ኣሜን። እስከ ኣብዛ ዓመት ጽቡቕ ክሓስብ እየ በሉ። ኣብዛ ዓመት ጽቡቕ ክዛረብ እየ በሉ። ንመን መስለኩም? ንሓውኻ ኢኻ ጽቡቕ ትዛረብ። ዘርኢ ንሓውኻ ኢኻ። ዋላ ነቲ ሕማቕ ዝሓስበልካ፣ እንታይ ግበረሉ? ጽቡቕ ሕሰበሉ። መንፈሳዊ ነገር ከምኡ እዩ። ኣሜን። ምኽንያቱ ነቲ እከይ ብምንታይ ሰዓርዎ? ብሰናይ ሰዓርዎ። እግዚኣብሔር ይመስገን። ሰናይ ነገር ክዘርእ እየ በሉ እስኪ። ተፈታዊ ዘበለ ክዘርእ እየ እስኪ በሉ። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። እምበኣር ናብ ረሓቦት ንኣትወሉ ሳልሳይ መገዲ ጽቡቕ ዘርኢ፣ ጽቡቕ ዘረባ፣ ጽቡቕ ሓሳብ። ሓውኹም፣ ሓፍትኹም ጽቡቕ ሕሰቡላ፣ ጽቡቕ ጸልዩሉ። በቃ ይባረኽ ኢልኩም ጸልዩሉ። ጽቡቕ ዘርኢ ዝርእሉ። እቲ ንዕኡ ዝተዛረብኩሞ፣ እቲ ንዕኡ ዝጸለኹሞ፣ እቲ ንዕኡ ዝበልኩሞ ሸውዓተ ዕጽፊ ኮይኑ ናባኹም ክመጽእ እዩ። ሸውዓተ ዕጽፊ ኮይኑ ናባኹም ክመጽእ እዩ። እዮብ ከኣ ምእንቲ እንታይ ገበረ እዩ መጽሓፍ ቅዱስ? እዮብ ከኣኒ ምእንቲ እቶም እንታይ ዝገብርዎ? ምእንትኦም ጸለየ፣ ምእንትኦም ባረኸ እዩ ዝብል። ኣገልግሎትካ ዝቃወሙ ሰባት ኣለዉ፣ ባርኽዎም፣ ግዲ የብልኩም፣ ባርኽዎም። ንህይወትካ ዝቃወሙ ሰባት ኣለዉ፣ ባርኽዎም። ተኽኢልኩም ዋላ ቸክ ጽሒፍኩም ሃብዎም። ባርኸካ ኢልኩም ቸክ ጽሕፍ ኢልኩም፣ እዚ በረኸት እዩ ኢልኩም ሃብዎም። በቃ፣ ኣሜን። ተኽኢልኩም ኢለኩም፣ ትኽእሉ ኢኹም፣ ኣጆኹም። ኣሜን። ሓደ ሰብ ኣሸግር የብለኒ ነይሩ። ብጣዕሚ ኣሸግር የብለኒ፣ በቃ ደድሕረይ እንዳኸደ። ኣምላኽ ምሕረት ይግበረሉ። ኣነ ኸኣ እንታይ ገደሰኒ? እንታይ ገደሰኒ ኣነ ዝከራኸር? ዘይባርኾ። ባሪኸዮ። በቃ። ስጋብ ሕጂ ንዓይ ከየማኸረ ዝኾነ ነገር ኣይገብርን እዩ። ከምዚ እሓስብ ኣለኹ። እንታይ ክገብር? ጸልየለይ። በቃ። ነቲ እከይ ደድሕሪኡ እንድሕር ክትከይድ ጀሚርካ፣ እቲ እኩይ ከኣ ምሳኻ ደድሕረኻ እዩ። ብዛዕባ ኣገልግሎትኩም ሕማቕ ዝዛረቡ ሰባት ኣለዉ። ብዛዕባ ሓዳርኩም ሕማቕ ዝዛረቡ፣ ብዛዕባ ህይወትኩም ሕማቕ ዝዛረቡ፣ ብዛዕባ ብሕማቕ ዘልዕልኹም ሰባት ኣለዉ። ባርኽዎም። ኣብዚ ዓመት እዚ ናብ ረሓቦት ትኣትዉ ኢኹም። እንዳረኣይኹም ክትብርኹ ኢኹም። እንዳረኣይኹም ኣብ ክብሪ ክትወፁ ኢኹም። እንዳረኣይኹም ናብ ላዕሊ ክትወፁ ኢኹም። ኣሜን። ዘርኢ፣ ጽቡቕ ዘርኢ። እግዚኣብሔር ዝተመስገነ ይኹን። ጽቡቕ ዘርኢ፣ ጽቡቕ ዘርኢ እስኪ በሉ። ጣፍ ዘሪኡ ሰብ ጣፍ እዩ ዝዓጽድ። ሕማቕ ዘርኢ ከዓኒ ሕማቕ እዩ ዝዓጽድ። እግዚኣብሔር ዝተመስገነ። ሓንቲ ቃል ከንብብ እየ እሞኒ፣ ሽዑ ክንጽሊ ኢና። እግዚኣብሔር ዝተባረኸ ይኹን። ካልኣይ ጴጥሮስ፣ ካልኣይ ጴጥሮስ። ኣምላኽ ዝተመስገነ ይኹን። ኣሜን። የሱስ ክርስቶስ ጎይታ እዩ። ካልኣይ ጴጥሮስ ቀዳማይ ምዕራፍ ጥቕሲ 3። በቲ ፍልጠት ክብሩ ደግነቱ ዝጸውዓና ኣምላኽ ሓይሉ ንህይወትና ንፍርሃት እግዚኣብሔር ዝኸውን ዘበለ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ፣ በጃኹም እዚኣ ሓግዙኒ። ብትግሃት ዘበለ እንታይ ግበሩ? ኣብ እምነትኩም እንታይ ወስኹ? ኣብቲ ደግነትካ እንታይ ወስኹ? ኣብቲ ፍልጠትካ እንታይ ወስኹ? ኣብቲ ምግታእ ርእስኻ ኸኒ? ኣብቲ ዓቕሊ ኸኒ? ፍርሃት እግዚኣብሔር ኣብኡ ኸኒ? ፍቕሪ ንመን? ንኣሕዋት። ፍቕሪ ንኹሉ ሰብ። ሪኢኹም ኣለኹም? እዚ ዓመት እዚ ኢና ክንዘርእ። ኣሜን። እዚ ዓመት እዚ ኢና ክንዘርእ። ፍቕሪ፣ ደግነት፣ ለውሃት፣ ሕያውነት። ኣሜን። ኣምላኽ ዝተመስገነ ይኹን። መጽሓፍ ቅዱስ ከምዚ ኢሉ፣ ተተኻኢልኩም ምስ ኩሉ ሰብ ብሰላም ንበሩ። ምናዳ ከኣኒ ይደቐሽዕ። ናዳ ከምስ መን? ናዳ ከምስ መን? ምስቶም ኣሕዋትካ። ኣብ ሓደ ሕብረት ኮይንና ሲ ብጎባ ዓይና ኣይንጠማመት። ኣሜን። ኖ፣ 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 ጽቡቕ ኣይኮነን። መንፈሳውነት ኣይኮነን። ኣሜን። ተተኻኢሉ ምስ ኩሉ ሰብ ብሰላም ንበሩ። ብፍላይ ግን ምስ መገላግልትኻ፣ ብፍላይ ግን ምስ ኣሕዋትካ፣ ብፍላይ ግን ምስቶም ኣምሳኻ ዘለዉ ግና እግዚኣብሔር ዝተመስገነ ይኹን ብፍቕሪ። ኣሜን። እምበኣር እዚ ዓመት እዚ ክንኣቱ ኢና፣ ክንኣቱ ኢና። ግን እዚ ሰለስተ ነገራት ክንገብር ኢና። እግዚኣብሔር ዝተመስገነ ይኹን። ናብ ግብፂ ኣይክንወርድን ኢና። ኣብቲ እግዚኣብሔር ዝበለና ክንፀንሕ ኢና። ዘርኢ ከዓ እንታይ ክንገብር ኢና? ክንዘርእ ኢና። እግዚኣብሔር ዝተመስገነ ይኹን። ናብ ግብፂ ዘይምውራድ፣ ኣብታ እግዚኣብሔር ዝበለና ቦታ ምፅናሕ፣ ፍቕሪ፣ ጽድቂ፣ ሰላም፣ ጽቡቕ፣ ሰናይ ዘበለ ብዛዕባ ኣገልገልትና፣ ብዛዕባ መማህራንና፣ ብዛዕባ ዝመርሑና፣ ብዛዕባ ኩሉ ሰብ እግዚኣብሔር ዝተመስገነ ይኹን። እንታይ ክንገብር? ጽቡቕ ዘርኢ፣ ጽቡቕ ዘረባ። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ክንፈሪ ኢና። ከም ሕብረት ክንፈሪ ኢና። ከም ኣሕዋት ክንፈሪ ኢና። ናብ ረሓቦት ክንኣቱ ኢና። ናብ ጽድቂ ክንኣቱ ኢና። ነገርና ክገፍሕ እዩ። ህይወትና ክገፍሕ እዩ። ኣገልግሎትና ክገፍሕ እዩ። ራእይና ክገፍሕ እዩ። ስራሕና ክገፍሕ እዩ። ቢዝነስና ክገፍሕ እዩ። ደቅና ክሰፍሑ እዮም። ናብ ርሒብ ቦታ ናይ ግድን ክንኣቱ ኢና። እግዚኣብሔር ዝተመስገነ ይኹን። ናይ ግድን እግዚኣብሔር ዝመዲብዎ እዩ። መጽሓፍ ክዛረብ ከሎ ከምዚ ኢሉ፣ ኢድ እግዚኣብሔር ተዘርጊሓ ኣላ፣ መን ከ ይመልሳ? እግዚኣብሔር ሓሲብዎ እዩ። እግዚኣብሔር መዲብዎ እዩ። እግዚኣብሔር እንታይ ገይሩ እዩ? እዚ ፕላን እዚ ኣብ ህይወትና ገይሩ እዩ። ናብ ረሓቦት ክንኣቱ ኢና። ከም ቤተ ክርስቲያን፣ ከም ውልቂ፣ ከም ጉጅለ፣ ኣብዚ ዓመት እዚ እግዚኣብሔር ናብ ርሒብ ቦታ፣ ናብ ሰፊሕ ቦታ ከእትወና እዩ። እግዚኣብሔር ዝተመስገነ ይኹን። ግን ኣይንረሳዓየን፣ ኣይንረሳዓየን። መምርሒ ኣለወን፣ ሕጊ ኣለወን፣ ስርዓት ኣለወን። ናብ ግብፂ ደይምውራድ፣ ናብ ግብፂ ደይምውራድ፣ ኣብቲ እግዚኣብሔር ዝበለካ ቦታ፣ ኣብቲ ሃገር ተቐመጥ። ይስሐቅ ከዓ ኣብቲ ሃገር ተቐመጠ፣ ኣብኣ ድማ ዘርአ። ሳልሳይ ድማ ኣብኣ ኮይና እንታይ ክንገብር? ክንዘርእ። ጽቡቕ ዘርኢ። ብዛዕባ ኣሕዋትና ጽቡቕ፣ ብዛዕባ ኣገልገልትና ጽቡቕ። ኣሜን። ይደኽሙ ምዃኖም፣ ከማና ሰባት ምዃኖም ፈሊጥና ግና እንታይ ክንገብር? ጽቡቕ ክንዛረብ፣ ጽቡቕ ክንሓስብ። እግዚኣብሔር ዝተመስገነ ይኹን። ሽዑ ንፈሪ ኢና። 100 ክዓበት፣ እቲ ዝዘራእናዮ ዘርኢ 100 ክዓበት ክኸውን እዩ። እግዚኣብሔር ከዓ ንነገርና ክባርኾ እዩ። እታ ቃል መውፃለይ ናይ መጠረሻ ኣንቢበ ክውድእ እየ። እግዚኣብሔር ዝተመስገነ ይኹን። ወይ ባዕለይ ከንብባ እየ ኣብዚ። ይስሐቅ ድማ ኣብታ ምድሪ እቲኣ ዘርአ፣ በታ ዓመት እቲኣ ኸዓ 100 ክዓበት ረኸበ። ክንደይ ረኸበ? ንስኹም ሓንቲ ክትዘርኡ ኢኹም፣ እግዚኣብሔር ከዓ ብ100 ክዓበት ክገብረኩም እዩ። ንስኹም ሓንቲ ፍቕሪ ክትዘርኡ ኢኹም፣ እግዚኣብሔር ከዓ ብ100 ክዓበት ክባርኸኩም እዩ። ንስኹም ሓንቲ ሰናይ ነገር ክትዘርኡ ኢኹም፣ እግዚኣብሔር ከዓ ብ100 ክዓበት ክባርኸኩም እዩ። መጠረሻ ከምዚኣ ትብል ሽዑ፣ እቲ ኩሉ ዝረኸብካዮ ክዓበት ግና መእሰሪኣ፣ መዛዘሚኣ ሓንቲ ነገር እያ። እግዚኣብሔር ከዓ ንይስሐቅ ባረኾ። በቃ እግዚኣብሔር ከ እንታይ ገበሮ? ባረኾ። ንይስሐቅ እንታይ ገበሮ? ባረኾ። ሰለስተ ነገር ንበል እሞ ክንወድእ። ሓንቲ ናብ ግብፂ ዘይምውራድ፣ ኣብቲ እግዚኣብሔር ዝበለና ቦታ ምጽናሕ፣ ፍቕሪ፣ ጽድቂ፣ ሰላም፣ ጽቡቕ ምዝራእ፣ ቅድስና ምዝራእ፣ እግዚኣብሔር ከዓኒ ናብ ረሓቦት የእትወካ። እግዚኣብሔር ከዓ ናብ ሰፊሕ ቦታ የእትወካ። እግዚኣብሔር ከዓ ሰፊሕ ዝኾነ ኣገልግሎት ይህበካ። ምስ ኣሕዋትካ ኣይትዳፍኣን ኢኻ ሽዑ፣ ምስ ፓስተር ኣይትዳፍኣን ኢኻ፣ ምስ ሽማግለ ኣይትዳፍኣን ኢኻ። ኖ፣ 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 እግዚኣብሔር የርሕበካ። ኣገልግሎትካ የርሕቦ፣ ህይወትካ የርሕቦ፣ ነገርካ የርሕቦ፣ ሓዳርካ የርሕቦ። ተደላይ ሰብ ትኸውን፣ ተፈታዊ ሰብ ትኸውን፣ ኩሉ ሰብ ዝደልየካ ሰብ ትኸውን፣ ኩሉ ሰብ ዝብህገካ፣ ቃልካ ክሰምዕ ዝደሊ፣ ጸሎትካ ክሰምዕ ዝደሊ፣ ናትካ ነገር ክሰምዕ ዝደሊ ሰብ ትኸውን። ምኽንያቱ ንስኻ እግዚኣብሔር እንታይ ገይሩካ እዩ? ባሪኹካ እዩ። እግዚኣብሔር ናብ ርሒብ እትዩካ እዩ። ኣምላኽ ዝተመስገነ ይኹን። ናይ ምንታይ ዓመት እዩ? እስኪ ሓንሳብ በልዎ። ረሓቦት እስኪ በሉ። ህይወትኩም ክርሕብ እዩ። ሓዳርኩም ክርሕብ እዩ። ኣገልግሎትኩም ክርሕብ እዩ። ደቅኹም ክርሕብ እዮም። ጥዕናኹም ናብ ረሓቦት ክኣቱ እዩ። ጽልይ ናብ ዘለናዮ ኮይንና ነመስግነካ ኣሎና። እዛ ዓመት እዚ ከዓኒ ዓመት ረሓቦት እዩ ስለ ዝበልካና፣ ከም ቤተ ክርስቲያን፣ ከም ውልቂ፣ ከም ሓዳር፣ ከም ጉጅለ ናብ ረሓቦት ንኣትወሉ ዓመት ስለ ዝኾነ ነመስግነካ ኣለና። ናይ ዓወትና ዓመት ስለ ዝኾነ፣ ናይ ምስፋሕና ዓመት ስለ ዝኾነ ክብሪ ንበካ ኣለና። ብነገር ኩሉ ስምካ ይባረኽ፣ ብየሱስ ክርስቶስ። እግዚኣብሔር ጣቕዒት እልልታ ክንቦ ኢና።